محرت أب تولده كاب سيلفر سبرينج ميرلاند يغني يلي وناني ليلو إكسبرس إخا أغلقلوت موفر نايس حنات مكايني اسك مجمرتا زتكالكم نتاي كم زقبر بحسر زبالة هو ناتناتكال بحفشاو ناي ترانسبورتيشن يو ديسمبر سوخاني ناي فريت بروكر لايسنس حزنا تبقسنا لنا إذا سرحنا نتي ناي تعنت مكاين دوننو سبات ناي تعنت ناي مركبن نتي ناتهم فليت كأني كتسال زغون سرح تركير اللين دبهالالو نعو فتيركا أبسرحنا مو علي دمخانو سلامنتاي وأقداسو خوين ترحيبو زي صراح زي صا ونانا مسراتني خا انتاي صقما سلا تراي نابزي نقدي وي تكال كت اتو دليهم كلتا صقماتنا نحنا رينا حدا تي اندستري ولا تي تشين سبلاي دبال ناي حصرت ناي وننت تراكات ناي فليت ወይ ከዓ ናይ ፍሬት ትራንስፖርቴሽን ኣገልግሎት ዝህባ ሕፅረት ኣሎ ካልኣይ ከኣኒ እቲ ናትና ኮሚኒቲ ከኣኒ ከመይ ገይሩ ኣብዚ ክዋሳእ ክእል ኣብዚ ኣድማዒ ስራሕ ክሰርሕ እንታይ ክገብር ኣለዎ ከመይ ገይሩ ፖዚሽን ክኸውን ኣለዎ ኢልና ርኢና ኣለና ነቲ ኢንዱስትሪ ሕጂ ናትና ትካል ነቲ ብዙሕ መፅናዕትታት ብዙሕ ተሞክሮታት ምስራየ ናይ ካልቸር ክላሽ ቤሪየር ኣሎ ኣብቲ እንታይ ሽሙ ንዑ ከኣኒ ሕጂ እቲ ንሕና ነብስሮ እንታይ እዩ ኣባና መፅኦም ሓደ ሰብ ቅድሚ ትራክ ምግዝኡን ትራክ ገዚኡ ከዓ ናብ ስራሕ ክኣቱ እንድሕር ደልዩ ናባና ምስ መፀ ኩሉ እቲ ደልዮ ሕጋውታት ቅጥዒ ኣማሊእና ነታ ትራክ ኣብ ስራሕ ክነውዕላ نخللو أبنتي نافتيرنا دلنا نزخاني بتمكرو نبزو حسابات شجرات ألو ناي paper work تي legality تبعال سوخا كله تمكرنا له أدمعي دخونا سرحت سريحنا لنا إلنا نزارب حج أبزوان زي معرضة بزعباتي ناي سابلاي تشينز بلنا ويتي سنسلت ناي قرب زلو بالدوتات كم يزلو حجي هو صبغت حتو اتي باكلوج نوبلو اب ناي فيسلز زي ناي مارين تايم اب بورت دلو ناي اقحت ديلي بمخان تين فيسلات ناي مورات زنبره ابت ناي وير هاوس كاني باكلوج غيرو نيرو حجي اتي ناي بانديميك افتر افكت وي افتر مات دبلو سيتويشن يتفطيرو نيرو حجي جن اخل درايفرات ترخيبو نتسرح كأني دايفرسيفاي جبر بزحت كرب ناي بوليتيكا كستايلو ناي تشاينان ناي يو اس تريدن تنبرو ناي تريد وار ديام دبلو ناتو ريبل افكتيو نتي chain supply نتي value chain effect غيرو نيرو حجيجن ناي executive order بايدن administration تتقيمو نتي ناي port 24 ساعات خفتوا وسينو مالو حجي مسانا خاني دلنا سراح ناي port سراحيو كا port ناي تعينكا ناي مقعازي بزح سرح دلو أبو إيو بزح سب أبكال أبتي حنت اللود بورد ريو لو مسرح اللود صباح يلن دابله دنبرت غوينو جوجي ريتوس لزلوا أنا كلا ريتوه لوا يحتت because demand أبيكم دلو نحردي فلتنا نتسرح فلتنا ين مالتي حجي نزي ناتنا ناي بروكر فرم كنا راخبو نتي كارير وي كانتي اونر اوبريتور نبلو ناتو تكال حيزو دمتصدلو سب كمي غيرو كواسا اخل كمي غيرو نزي شجر سي تتقيمو ننفسو ربحلو نتشجر كا يقالل ابتزلخا عد خوينكا مالتي ازي صبغ محرتا بتزرع كان قطعتات ماي مقعازيا كتنقند تبلن انتاي مربات حبرتا سب فلتو كلتا عينت أكايد اللوا حدا تراك جزيئة أبتحتي ناي
ወናኒ ኣውቶሪቲ ዝበሃል ከም በዓል FMCSA ማለት ፌደራል ሴፍቲ ሞተር ካሪየር ኣውቶሪቲ እዩ። እዚ ማለት እዚ ንዓኻ DOT ነምበር ወል MC ነምበር ህበካ ማለት እዩ። ሕጂ እዚ በዓልኻ እንድሕር ደይውፃኻዮ ነዚ ኣውፅኡ ዘሎ ትካል ኣብ ትሕቲኡ ሊስ ኣግሪመንት ዝበሃል ማለት እዩ። ንዑ ምስ ፈፀምካ ናትካ ትራክ ኣብ ስራሕ ኣብ ኣገልግሎት ንኽትውዕል ኣብ መገዲ ማለት እዩ። እቲ ሞተር ካሪየር ኣውቶሪቲ ፍቓድ ህበካ ማለት እዩ። ሕጂ ግን ዋላ ትራክ ገዚእኻ ወኒንካ ናትካ IRP ዝበሃል ኣሎ ኢንተርናሽናል ፕሌት ማለት እዩ። እዚ ንካናዳን ንሜክሲኮን ክትኣቱ ስለ ትኽእል እዩ በዚ ናይ ዩናይትድ ስቴትስ ላይሰንስ ፕሌት IRP ትበሃል። እዚ ኸ ንኽትውንን ትራክ ድገዛእ ይድውንን ኣነ እዚኣ ነቲ ናይ ላይሰንስ ወይ ነቲ ፐርሚት ተውፅኻ ኣውቶሪቲ ይበሃል። ሕጂ ነዚ ንኽተማልእ እንታይ የድልየካ? ኣርቲክል ኦፍ ኦርጋናይዜሽን የድልየካ ማለት ካምፓኒ ትካል LLC ተውፅእ ሊሚትድ ላያቢሊቲ ኮርፖሬሽን ማለት እዩ። EIN ነምበር ዝበሃል እቲ ናትካ ታክስ ናይ ግብሪ ቁፅሪ ማለት እዩ ንትካል ድወሃብ እዩ። ነዚ ምስ ወነንካ ምስ ሓንቲ ናይ ኣውቶሪቲ ትውንን ትካል ትፅምበር ኣውቶሪቲ ሊስት ትገብር ሽዑ ናብ ስራሕ ተኣቱ ማለት እዩ። እዚ ሓደ መገዲ እዩ። ካልእ ግን ናተይ ኣውቶሪቲ ክውንን ንኽእል እየ ናተይ ትራክ ናተይ ኣውቶሪቲ ክውንን ንኽእል እየ ተኢሉ ከዓኒ ናይ LLCኡ ስቲል የውፅእ FMCSA ዝበሃል ናቱ ኮምፕላየንስ ከዓኒ ኣብ ትሕቲኡ ከዓኒ ብዙሕ ንኣሽቱ ድኾና ግን ኣገደስቲ ብደይበአንካ ስራሕ ክጅምር ደይትኽእለሉ ክማልኣ ዘለዎን ነጥብታት ስለ ዘለዋ እሰን ኣማሊእኻ ኣብቲ ስራሕ ክትወፅእ እተን ዓበይቲ LLC EIN MC ነምበርን DOT ነምበር እዩ ዝበሃል። ካልእ ነናእሽቱ ነገራት እየን ብድሕሪኡ ድመፅእ ዋላቲ ኢፍታ ከዓ ዝበሃል ኣሎ እቲ ዝዓበየ ናይ ኢንተርናሽናል ፊውል ታክስ ኣግሪመንት ማለት እዩ። ብደይብኡ ናቱ ዲኬል ወላ ስቲከር ትበሃል ኣብቲ ትራክ ናትካ ክትጥቃዕ ኣለዋ። እዚኣ ኣማሊእኻ ኣብ ስራሕ ትውዕል ማለት እዩ። ሕራይ ምሕረት ኣብ ሕጂ ሊሎ ኤክስፕረስ ምስ መካይን ድዩ ወይስ ምስ ዘወርቲ እዩ እቲ ቀዳማይ ርክቡ? ቀንዲ ናይ ሊሎ ኤክስፕረስ ርክቡ ምስ ሽፐርስ እዩ ምስ ማኒፋክቸሪንግ ኢና ንራኸብ። እዚ ማኒፋክቸሪንግ ፍርያት ተፍርያት ትካላት ማለት እዩ። እሰን መጓዓዝያ ሰርቪስ ይደልያ ማለት እዩ። ሕጂ ናትና ናይ ሊሎ ኤክስፕረስ እቲ ቀንዲ ስራሕ ነዚኦም ማኒፋክቸሪንግን ነዚኦም ትራክ ወነንትን ሕግን ግቡኦምን ኣማሊኦም ኣብ ነዚ ቁሑት ብፅቡቕ ተቐቢሎም ብፅቡቕ ንኸብፅሑ ዘሎ ርክባት ኢና ንፍፅም ንሕና ነቲ ቀንዲ ኮር ናትና ስራሕ ማለት እዩ። እዚ ኣቐዲምና ንዕለሉ ነበርና ፀገማት ስለ ዘሎ ኢልና ንድሕሪት ተመሊስና ነቲ ናይ ብሮክሬጅ ቁርብ ንቕድሚት ኣሰጉምና ነቲ ናይ ካሪየርስ ግን ክንሕይሎ ንድሕሪት ሰጉምና ሕጂ ብዙሕ ንቕድሚት መፂና ማለት እዩ። ቁርብ እታ ነጥብሲ እዋ ነቲ ቫልዩ ቼን ንብሎ ካሪየር ብሮከር ሽፐርሴን እዚን ዓበይቲ ተዋሳእቲ ኣብዚ ዝበሃላ ካሪየር ማለት እቲ ትራክ ድውንን ማለት እዩ። እቲ ብሮከር ከዓ ከምዚ ናትና ዓይነት ትካል እዩ ምስ ንክልቲኦም ደራኽብ ወይ ከዓ እቲ ብሪጅ ንብሎ ማለት እዩ። ናይ ክልቲኦም እቲኦም እንታይ ይደልዩ ናይ ማኒፋክቸሪንግ ድደልይዎ ፍሬት ናቶም ክጓዓዝዩ እሶም እቶም ካሪየርስ ንብሎም ከዓ እቶም ትራክ ድውንኑ ከዓኒ ፅዕነት ረኺቦም ነቲ ፅዕነት ከብፅሑ እዮም ዝደልዩ ኩሉ ግዜ እቲ ኒድ ማለት እዩ። ክልቲኦም ክራኸቡ ስለ ደይክእሉ ንሕና ብሕጋዊ ዝኾነ ቦንድ ስለ ዘለና ኢንሹራንስ ስለ ዘለና ኣብዚ ስራሕ ክንዋሳእ ላይሰንስ ኣውፂና ንክልቲኦም ክነራኽብ ተበጊስና ኣለና ነራኽብ ከኣለና እቲኦም ምሳና ድሰርሑ። ፅቡቕ ምሕረት ኣብ ሕጂ ናብቲ ቅልል ዝበለ ምናልባት ብዘወርቲ እውን ተጀመርና ዘወርቲ መጀመርታ ብፍላይ ስራሕ ክጅምሩ ከለዉ ብሰንኪ ጉድለት ወይ ስእነት ሓበሬታ ይሽገሩ ኾኑ ምስኦም ዘለኩም ርክብ ከመይ ሕግዝዎም ንኣብነት? ክልተ ነገር ኣለዋ። ሓደ እቲ ስክፍታ ናይቲ ሓድሽ ድራይቨር ክመፅእ ከሎ ናቱ ኢንሹራንስ ላዕሊ ድኸይድ ናይ ፍሊት ካምፓኒ ክእትወኻ ማለት እዩ። እዚአን ዓበይቲ ትራካት ኣለዋ ንሶም ሲኒየር ድራይቨርስ ትሬነር ድራይቨርስ ዝበሃል ኣለዎም። ሕጂ ንሕና ከዓኒ ምስዚኦም ናትና
ኮሚኒቲ ምሳና ዝሰርሑ ትካላት ነዚኦም ሓደሽቲ ድመፁ ምስኦም ቲም ድራይቭ ይድበሃል ካልኣይ ድራይቨር ፀምቢርካ ከመይ ጌርካ እቲ ሃንድስ ኦን ትሬኒንግ ይረኽቡ ማለት እዩ ነቲ ድራይቨር ላይሰንስ ወይ ከዓ እቲ ኮመርሻል ድራይቪንግ ላይሰንስ ንብሎ ሲዲኤል ዝበሃል ንዑ ምስ ሓዙ ማለት እዩ እንታይ ፕሮግራም ኣለና ንሕና 0 to 6 months ንብሎ ናይ ዴቨሎፕመንት ስቴጅ ኣለና ብድሕሪኡ ናቶም ቢዝነስ ፕላን ዴቨሎፕ ጌርካ ከመይ ገይሩ እዮም ሎን ኣውፅኦም ናቶም ትራክ ወኒኖም ኦነር ኦፕሬተር ዝኾኑ لقاح حوصيهم لقاح حوصيهم እንታይ ዓይነት መኽሪ ዘለካ ምናልባት معلق ده قداسي خير نالوات نازور كاد مقصالي حيش ناي سب مكينة ويس بعلقة وانا مخان سلازي تزولو فللين قرب نمر ايفا فتندلي كابتن هاتي ريسيرش اند ديفلوبمنت نبلو ويكا كابت دراخو انتاي مكر بحموشته جروب اندحر تطرنيفكا ሓንቲ ትካል ኮላቦሬሽን ፈጢርና ኣሎም ናይ እቲ ኢንሹራንስ ናይ ፍሊት ኢንሹራንስ ይቕየር ማለት እዩ ብጣዕሚ ፅቡቕ ዋጋ ንረኽበሉ ሓንቲ ትካል 5 ሰብ ድውንና ነናቶም ትካል ኮይና እትዮም ነናቶም ትካል ሓንቲ ትካል ይውንኑ ማለት እዩ ሕፅር ድበለ እዚ እንታይ ይህቦም እቲ ናይ ፍሊት ኣድቫንቴጅ ይህበካ 5 ትራክ ኣላታ እታ ትካል ስራሕ ናይ ምርካብ ዕድሎም ገፊሕ እዩ ቢኮዝ ከም ዓብይ ፍሊት ካምፓኒ ስለ ዝረኣዩ ግን ኦነር ኦፕሬተርስ እዮም ሓንቲ ትራክ ሒዞም መፅኦም እዮም ነዚያ ኮላቦሬሽን ፈጢሮም ኣደለው እዚኣ እንድሕር ተገይራ ሓንቲ መገዲ እያ ግን ብውልቀ ኣነ ንበይነይ ክሰርሕ ይደሊ ንድብለና ሰብ ከኣኒ እንታይ ኣለና ናቱ ትራክ ተትገዝእ ፅቡቕ ናቱ ኣውቶሪቲ ተውፅኡ ፅቡቕ ተደይ ኮይኑ ኣብ ምንታይ ንመፅእ ኣለና ኣብቲ ዲቴል كيكونس نمردات أخون أب leasing authority خدقبر ويكا DOT نايسب تلك إحكا خدسرح كلغا ولا حدا نتا authority أوتيوم نعاخس لزكاريوغا كاب 10 ساب 10% دوستو سبعة اللو from each load دولو ويكا كاب نفس وكف تعنت مالتي حجزي ندحري كستا جيرنايو أب long term ندحر calculate جيرنايو سي بقطري نمردات أخونا لعلى $6,000 أورح خوفلو مالتي أنا انتهي دبل أجوهم نحنا خلنا بقولهم محرتا بتولد وناني ليلو إكسبرس كاب سيلفر سبرينغ ماريلاند بشن سمعت دمس أمريكا بزحمة مسجن بروح مشهد